ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ፍርቂ መዓልትን ፈረቓን ኣኺሉ ንሎሚ ዓርቢ 25 ግንቦት ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኣማኑኤል ኣልኣዛር እየ። ብቐንዱ ነጥብታቱ ክንፍልም። ወግዓዊ ጽምብል መበል 27 ዓመት ናጽነት ብልዑል ድምቀት ተኻይዱ። ጽምብል ናጽነት ኤርትራ ኣብ ወጻኢ ብልዑል ድምቀት ይበዓል ኣሎ። ኣብ ባጽዕ ብዝተፈላለዩ ዓውድታት ዝሰልጠኑ ሰራሕተኛታት ተመሪቖም። ፕረዚደንት ትራምፕ ምስ ፕረዚደንት ሰሜን ኮርያ ከካይዶ ንዝተወጠነ ርክብ ሰሪዝዎ። ሰሜን ኮርያ ንማእከል ፈተነ ኒውክለሳዊ ኣጽዋር ኣዕንያቶ። ኣህጉራዊ ዋዕላ ቁጠባ ኣብ ሩስያ ይቃናዕ ኣሎ። ዝርዝር ዜና። ወግዓዊ ጽምብል መበል 27 ዓመት ናጽነት ራእይ ብዕዮ ብዝብል ቴማ ትማሊ ኣብ ሰዓታት ድሕሪ ቀትሪ ኣብ ስቴድዩም ኣስመራ ኣብ ዝተኻየደ ምዕሩግ ስነ ስርዓት ብልዑል ድምቀት ተኻይዱ። ምሉእ ትሕዝትኡ ጋዜጠኛ ሊድያ ተኽለማርያም ኣዳልያቶ ኣላ። ኮሚሽነር ስፖርትን ባህልን ኣምባሳደር ዘመደ ተኽለ ብስም ሃገራዊ ኣወሃሃዲ ሽማግለ በዓላት ኣብ ዘስምዖ ቃል፣ ጽምብል ናጽነት ንምድማቕ ብውህደት ሓያሎ ኣካላትን ህዝብን ዝተዳለወ መደባት ንመንነትና፣ ባህልና፣ ጽንዓትና፣ ናይ ሓርበኝነት ታሪኽናን ሓድነትናን ብዝበለጸ ዘንጸባርቕ ምዃኑ ብምጥቃስ፣ ግብራውነቱ ንምርግጋጽ ንዝጸዓሩን ብግብሪ ይኹን ብሓሳብ ኣበርክቶ ንዝገበሩን ምስጋና ኣቕሪቡ። ፕረዚደንት ኢሳያስ ኣፈወርቂ ኣብ ዘስምዖ መደረ ድማ፣ ካብ ዓመት ናብ ዓመት ርዝነትን ክብርን ሓርነትን ናጽነትን እናዓዘዘ፣ ትርጉም ልኡላውነት ከኣ እናተኾልዐ ምምጽኡ ዕግበት የትርፍ ጥራይ ዘይኮነ፣ ጽንዓት እውን ዝድርዕ ምዃኑ ብምጥቃስ፣ ኣብ ህዱእ ናይ ምክብባርን ምትሕግጋዝን ጎደቦ እትነብር ውህድቲ ናይ ዜግነት ሃገር ምህናጽ ሰናይ ባዕላዊ ድሌት ጥራይ ዘይኮነ፣ ክቡር ዋጋን ዕድልን ዝተኸፍሎ ሕድሪ ምዃኑ ገሊጹ። ናይ ሎሚ ዓመት ቴማ ራእይ ብዕዮ እዩ። ድልየት ሓርነትን ናጽነትን ሰባት ከም ራእይ ናይ ባህሪ ሕግን መሰልን እዩ። ናጻ ሃገር ምህናጽ ማለት ብቁጠባ ርህውቲ፣ ካብ ልምዓት ናብ ዝበረኸ ልምዓት ትግስግስ፣ ቅሳነትን ርግኣትን ዝሰፈና፣ ኣብ ህዱእ ናይ ምክብባርን ምትሕግጋዝን ጎደቦ እትነብር ውህድቲ ናይ ዜግነት ሃገር ምህናጽ ሰናይ ባዕላዊ ድልየት ጥራይ ዘይኮነ፣ ክቡር ዋጋን ዕድልን ዝተኸፍሎ ሕድሪ እዩ። ናይ ህዝቢ ኤርትራ ራእይን መሰልን ሓርነት ብጉንዖ ወይ ምጽወታ ዘይኮነ፣ ንኣስታት 50 ዓመታት ብመዘና ዘይርከቦ ስራሕን መስዋእትን እዩ ክውን ኮይኑ። ጸወን ወይ ምክልኻል ናጽነትን ልኡላውነትን ወይ ራእይ ሃገራዊ ድሕነት ከም ክውን ንምርግጋጽ ኣብ ዝሓለፈ ኣስታት ርብዒ ዘመን ኩሉ ዓይነት ፖለቲካውን ዲፕሎማስያውን ሸርሕታት፣ ጸጥታዊ ምፍትታን፣ ቁጠባዊ ሸርሕታት ንምምካት ተፈጸመ ስራሕን መስዋእትን ዳግማይ ምስክርነት ራእይ ብስራሕ እዩ ነይሩ። ዓለማውን ዞባውን ኣጀንዳታት ኣብ ኩሉ ሃገራዊ ጉዕዞና መጠናዊ ጽልዋ ዘለዎም ረቋሒታት እዮም ዝበለ ፕረዚደንት ኢሳያስ፣ እዚ ሎሚ ብዓለም ደረጃን ኣብ ዞባናን ክርበጽ ንሪኦ ዘለና ምዕባለታት ንመጻኢ ጉዕዞና ኣመታት ስለ ዘለዎ ብዕቱብ ክንከታተሎን ክንርድኦን፣ ብኡ ኣቢሉ ከኣ ኣብ መጻኢ መደባትና ክህልዎ ዝኽእል መጠን ጽልዋ ብምግምጋም ናይ መጻኢ ሰናርዮታት ብጥንቃቐ ተገንዚብና ናይ ጉዕዞና መርሓ ጎደናታት ክንቅይስን ኣብ ኩሉ ተኽእሎታት ብንጥፈት ክንዋስእን ከም ዝግባእ ኣስሚሩሉ። ዓለማውን ዞባውን ምዕባሌታት መጠናቶም ብዘየገድስ ኣብ ጉዕዞና ዝህልዎም ጽልዋታት ዘይከሓድ እኳ እንተኾነ፣ ኩሉ ግዜ ቀንድን ወሳንን ዘቤታዊ ምዕባሌታትን ሓይሉን እዩ። ከምቲ ናይ ቃልሲ ሓርነት ቅያ ኣብ ዝሓለፈ ዘመን ነቲ ሩፍታ ዘይህብ ተጻብኦታት ብዓቕልን ጽንዓትን ሓያል መኸተን ገጢምና ስለ ዘይተጸዓድና፣ ኩሉ ምልክታት ወይ ዕላመት ተጻብኦታት ናብ ጽዑቕ ክንክን ወይ ምሕላቕ ገጹ ዝእንፍት እዩ። ከምኡ ስለ ዝኾነ፣ ንመጻኢ ጉዕዞና ተኸሲቱ ዘሎ ዕድላት ኣዝዩ ዓቢ እዩ። ልምዓታዊ መኸተና ብዝዓበየ ጉልበትን ዝያዳ ናህርን ደርማስ ፕሮግራማት ከነተግብር ምእንቲ እምበኣር፣ በእምሮን ብኣካልን ክንዳሎ ግድነት እምበር ሕርያ ኣይኮነን። እቲ ን2 ሰዓታት ዝቐጸለ ወግዓዊ ጽምብል ናጽነት ንዘምጽኡ ተጋደልቲ፣ ልኡላውነት ንዘውሓሱ ሓይልታት ምክልኻልን ጸጥታን፣ ከምኡውን ሓይልን ድርዕን መደባት ልምዓትን መኸተን ንዝኾኑ ሰራዊት ሕድሪ ኣባላት ሃገራዊ ኣገልግሎት ብዝውክል ምርኢት ወተሃደራዊ ሰልፊ ዝተሰነየ እዩ ነይሩ። 24 ግንቦት ኣብ ዓውደ ኣዋርሕ ከም ኩለን ዕለታት እትረአ እኳ እንተኾነት፣ ኣብ ልቢ ነፍሲ ወከፍ ኤርትራዊ ዜጋ ግን ፍሉይ ቦታን ክብርን ዘለዋ ዕለት እያ። እቲ ሃገር ንምምጻእ ዝተሓልፈ መስገደልን ዝተኸፍለ ረዚን ዋጋን ኣብዛ ክብርቲ ዕለት ብናጽነት ተደቢሱ እዩ። ኤርትራ ሳላቶም ኣለናልኪ ዝበልዋ ብሉጻት ደቃ ባንዴራኣ ማዕረ ዓለማ ክተንበልብል በቒዓስ፣ እንሆ እኳ መበል 27 ዓመታ ትጽምብል ኣላ። ሰንደቕ ዕላማ ዘንበልበሉ፣ ነታ ሰንደቕ ዘንበራ፣ ዘይጸዓዱ ሰራዊት ትማልን ሎምን፣ ዘይነጽፍ ሓይሊ መኸተን ልምዓትን፣ ሰራዊትና፣ ሰራዊት ልቢ፣ ሰራዊት ህዝቢ፣ ሰራዊት ሓበን፣ ሰራዊት ሕድርን ግብርን፣ ሰራዊት መብጽዓን ሓቅን፣ ሰራዊት ባሕርን ምድርን፣ ሰራዊት ኣጋርን ሰማያትን፣ ሰራዊት ኤርትራ። ብዘይካዚ እውን ብርክት ዝበሉ ኤርትራውያን ስነ ጥበባውያንን ኣማኢት ተማሃሮን ዘቕረብዎ ስነ ጥበባዊ መሰናድኦታት ነቲ ጽምብል ተወሳኺ ድምቀት ሂብዎ። ስራሕ ክብረት ዝህብ ክብሪ እዩ። ብልጽግትን ስልጥንትን ኤርትራ ክውን ናይ ምግባር ራእይና ዝሰምር ድማ በዚ ብሉጽ ክብሪ እዚ ጥራይ እዩ። ንወለዶታት ክቕጽል ዝግብኦ ዕጥቂ ስለ ዝኾነ ድማ እዩ ናይ ሎሚ ዓመት ቴማ ናጽነትና ክኸውን በቒዑ ዘሎ። ስለ ዝኾነ ኩሉ ዜጋ ኣብ ውሽጥና ወጻእን ብሓባርን ብስሙር ድምጽን ራእይ ብዕዮ እናጨርሐ ንመዓልቲ ናጽነቱ ብልዑል ማዕርግ የብዕል ኣሎ። ነዚ ጭርሖ እዚ ብተግባራዊ ስራሕ ተርጒሙ ተኣምር ከም ዝሰርሕ ድማ ዘጠራጥር የለን። ሊድያ ተኽለማርያም ካብ ስታድየም ኣስመራ። መዓልቲ ናጽነት ዝተሰከምናዮ ሕድሪ ብዓጸፋ ስራሕ ንምትግባር እተዘኻኽር ምዃና ተሳተፍቲ ገሊጾም። ሊድያ ተኽለማርያም ዘዳለወቶ ዜናዊ ጸብጻብ ኣዲብ ዓብዱ ከቕርቦ እዩ። መዓልቲ ናጽነት ብስም ሰማእታት ዝተሰከምናዮ ሕድርን ዝኣተናዮ መብጽዓን ክውን ምግባር ዓጸፋ ክንሰርሕ እተዘኻኽር ምዃና ተሳተፍቲ ናይቲ ራእይ ብዕዮ ብዝብል ቴማ ክካየድ ዝቐነየ ጽምብል ናጽነት ገሊጾም። ንሳቶም ንትርጉም ናጽነት ብዝምልከት ኣብ ዝሃብዎ ቃል፣ ዝተፈላለዩ ህዝብታት ነናቶም ትርጉም ክህልዎም ዝኽእል እኳ እንተኾነ፣ ንኤርትራውያን ግን ናይ ዓሰርተታት ኣሽሓት ዜጋታት መስዋእቲ ዝተኸፍለላ ብምዃና ፍልይቲ ከም ዝገብራ ጠቒሶም፣ ዓመት መጸ ብረዚን ዝኽሪ ምጽምባላ ካብዚ ርዝነት እዚ ዝነቅል ምዃኑ ኣብሪሆም። ውላዲ መጀመርታ ውላዱ ክርኢ ከሎ ማዕረ እያ ናጽነት። ሓንቲ ደይነበረካ ፍጡር ክትፈጥር ሓደ፣ ካልኣይ ኤርትራ ናጽነት ሕሰም ዝሓለፈት፣ ክቡራት ዝኸፈለት፣ ማእለያ ደይብሉ ሕልኽላኻት ዝሓለፈት እያ ናጽነት ናይ ኤርትራ። ናጽነት ማለት ንዓይ ካብቶም ንደቂ ሰባት ክነብሩ ኣገደስቲ ዝበሃሉ ነገራት፣ ካብ ማይ፣ መግቢ፣ ከምኡውን መጽለሊ ንላዕሊ እዩ። ብዘይ ናጽነት ወላ ሓደ ክትነብር እውን ኣይትኽእልን ኢኻ ኢለ ምገለጽክዎ። ስለዚ ከም መንእሰያት ንሕና ኻስ በቃ ነዛ ናጽነት ተኸባኺብና ኣብ ዝብጻሕ፣ ነዚ ዕድል ተጠቂምናስ ሃገርና ኣብ ዝብጻሕ ከነብጽሕ ኣለና። الحرية هي إنك تحس كأنك إنسان، تحس إنك ليك كيان، عندك وطن. الحرية كل حاجة بالنسبة لي وبالنسبة للشعب الإريتري طبعا. እቶም ወሃብቲ ርእይቶ ወሲኾም፣ ንኤርትራ ከም ሃገር ክትህሉ ዝገበራ ብሉጽ ክብርታት ከም ሰንሰለት ንወለዶታት እናተኣሳሰረ ምእንቲ ክቕጽል በቲ ሓደ፣ ዝሓልፍ ዝመስል ዘይነበረ ነዊሕን መሪርን ጉዕዞ ቃልሲ ድማ ከም ቅርሲ ምእንቲ ክዕቀብ በቲ ካልእ፣ እቶም ብህይወት ዘለዉ ንዝተፈጸመ ቅያ ብዝግባእ ከመሓላልፉ፣ መንእሰያት ድማ ንዕኡ ከም መወከሲ ተጠቒሞም ሃገራዊ መደባት ብተወፋይነት ንምትግባር ቅሩብነቶም ከረጋግጹ ከም ዝግባእ ኣስሚሮምሉ። ሓንትን ዩኒክን ምርጫ ርእስኻ ምኽኣል ትብል ጭርሖ ጥራሕ። እዚኣ ኸኣ ናይ ሙሉእ ዓለም መሰል እያ። እዚ ፍጡር ወዲ ሰብ ኣብ ልዕሊ መሬት ደሎ ነዛ መሰል እዚኣ ንኽረክብ እዩ ዝቃለስ። ገለ የብቅዓ፣ ገለ ኸኣ ይወድቀላ መንገዲ እዩ። ኤርትራውያን ግን ስጋብ ሕጂ ኣይተንበርከኽናላን ኣይወደቕናላን። ሓይልናላ ኸማን እንደገና ሕጂ እውን እንተኾነ ኣብ መፈጸምታ ከነብጽሓ ኢና። ህዝቢ ኤርትራ እዚ ኩሉ ጭንቅን ሽግርን ኣሕሊፉ እንድዩ። ነዚ ሃገር እዚኣ ኩላህና ሓላፍነትና ፈሊጥና ንሃገርና ኩላህና በብዓቕምና ክንከላኸላ ክንሕልዋ እዛ ጸጋ እዚኣ ማንም ሰብ ኣይረኽባን። ስነ ጥበባውያን ብወገኖም ንመዓልቲ ናጽነት ዝበቅዕ መደባት ንምድላውን ምቕራብን ነዊሕ ግዜ ዝወሰደ ምድላዋት ከም ዘካየዱ ብምጥቃስ፣ ብዘለዎም ሞያ ንኽብርን ርዝነት ናጽነት ከንጸባርቑ ምኽኣሎም ሕጉሳት ምዃኖም ገሊጾም። ነስተንፍሶ ዘለና ትንፋስ ንኸተንፍስ ዝገበሩ ስውኣት እናዘከርና ነዚ በዓል እዚ ነብዕሎ። ከም ንእሽተይ ከዓኒ ናቶም ጾር ተሰኪመ ንዝመጽእ ነገራት ሓላፍነት ተሰኪመ ኸይድ። ዓቢ ሕድሪ ኩላትና ክንጽዕር፣ ክንሃንጽ፣ ከነማዕብል ኣለና። ናጽነት ዓቢ ሕድሪ እዩ ንኹላትና። ኣብ ዝተፈላለያ ሃገራት ዝነብሩ ኤርትራውያን መበል 27 ዓመት በዓል ናጽነት ብልዑል ሃገራዊ መንፈስ ይጽምብሉ ኣለዉ። ከካብ ቦትኡ ንዝበጽሓና ጸብጻብ ሃብቶም ፍረዝጊ ኣወሃሂድዎ ኣሎ። ገብረ መስቀል ገረዝጌር ከቕርቦ እዩ። ኣብ ስቶክሆልም ሽወደን፣ ኦስሎ ኖርዌይ፣ ብራስልስ ቤልጅየም፣ ሃምቡርግ ጀርመን፣ ኮሎራዶ ሕቡራት መንግስታት ኣሜሪካን ዊኒፔግ ካናዳን ዝነብሩ ኤርትራውያን ጽምብል መበል 27 ዓመት ናጽነት ራእይ ብዕዮ ብዝብል ቴማ ብልዑል ሃገራዊ መንፈስ ጸምቢሎም። ኣብ ስቶክሆልም ከባቢኣን ዝተኻየደ ጽምብል ስፖርታዊ፣ ባህላውን ስነ ጥበባውን መሰናዶታት ዘጠቓለለ ኮይኑ፣ ብቐንዱ ሞያውን ኣካዳሚያውን ዓቕምታት መንእሰያት ንምዕባይ ዝድርኽ ትሕዝቶ ከም ዝነበሮ ካብቲ ቦታ ዝበጽሓና ሓበሬታ ኣመልኪቱ። ፈጻሚ ጉዳያት ኤምባሲ ኤርትራ ኣብ ሃገራት ስካንዲኔቭያ ኣቶ ዮናስ ማና ኣብ ዘስምዖ መደረ፣ ናጽነት ኤርትራ ረዚን ትርጉምን ክብርን ዝወሃባ ካብቲ ስለኣ ዝተኸፍለ ረዚን ዋጋ ዝነቅል ምዃኑ ጠቒሱ፣ ንመላእ ህዝቢ ኤርትራን ሓይልታት ምክልኻሉን ዮሃንኡ ገሊጹ። ተሳተፍቲ ኣብ ዝሃብዎ ርእይቶ፣ ብሃገራዊ ክብርታቶም ሕቡናት ምዃኖም ብምግላጽ፣ ጽምብል ናጽነት መብጽዓኦም ንሃገራዊ ልምዓትን መኸተን ዘሐድስሉ፣ ከምኡውን ወለዶታት ክብርታት ሃገሮም ዘውርስሉ ኣጋጣሚ ብምዃኑ ልዑል ግምት ከም ዝህብዎ ኣብሪሆም። እዚ ከምዚ ኢሉ እንከሎ፣ ኤርትራውያን ተቐማጦ ኦስሎን ከባቢኣን ኖርወይ፣ ዕለተ ናጽነት ሃገሮም ብልዑል ወንን ምስ ሃገሮም ዘለዎ ምትእስሳርን ብዘንጸባርቕ መደባት ኣብዒሎማ። እቲ ጽምብል ንክብሪ ባንዴራና ብዝገልጽ ትርኢት ዝማዕረገን ዕዙዝ ተሳትፎ መንእሰያት ዝተጋህደሉን፣ ልዕሊ ኩሉ ድማ ሃገራዊ ፍቕሪ ኣብ ተካእቲ ወለዶ ንምስራጽ ከም ባይታ ዘገልገለ ምንባሩ ተፈሊጡ። ኣብ ብራስልስ ቤልጅየም ኣብ ዝተኻየደ ጽምብል ድማ፣ ቀዳማይ ጸሓፊ ኤምባሲ ኤርትራ ኣብ ኤውሮጳዊ ሕብረት ኣቶ ሚካኤል ተስፋይ ኣብ ዘስምዖ ቃል፣ ኣብ ዝሓለፈ ናይ ናጽነት ዓመታት ኣብ ምስፋን ማሕበራዊ ፍትሒ ድልዱል ሰረት ዘንጸፉ ዓበይቲ ልምዓታዊ መደባት ከም ዝተተግበሩ ጠቒሱ፣ ናብ ዝበረኸ ምዕባለ ንምብጻሕ ምውሃድ ዓቕምታት ብዝለዓለ ይስርሓሉ ከም ዘሎ ኣብሪሁ። ብተመሳሳሊ፣ ኣብ ከተማ ሃምቡርግ ጀርመን ኣብ ዝተኻየደ፣ ኣብ ኩሉ ክሊ ዕድመ ንዝርከቡ ዜጋታት ዘሳተፈ ጽምብል፣ ናጽነት ንምምጻእን ንምውሓስን ንዝተሓልፈ መድረኻት ብዝገልጽ ስነ ጥበባዊ መሰናዶታት ተሰንዩ ነይሩ። ማሕበረ ኮም ኤርትራውያን ነበርቲ ኮሎራዶን ከባቢኣን ሕቡራት መንግስታት ኣሜሪካ ድማ፣ ነታ ዕለት ንሓድነትን ስኒትን ህዝቢ ኤርትራ ብዝገልጽ መደባት ኣብ ዝጸንበልሉ፣ ሰነት ክፍለ ሃገር ኮሎራዶን ዲፕሎማሰኛታትን ኣድናቖቶም ንሃገራዊ ፍቕሪ ናይቲ ማሕበረ ኮም ብምግላጽ ደገፎም ኣቕሪቦም። ተሳተፍቲ ናይቲ ጽምብል ኣብ መወዳእታ፣ ሕድሪ ሰማእታት ንምትግባር ቅሩብነቶም ኣረጋጊጾም። ብኻልእ ወገን፣ ማሕበረ ኮም ኤርትራውያን ነበርቲ ዊኒፔግን ከባቢኣን ካናዳ ኣብ ዝወደብዎ መደባት፣ ናይ ሎሚ ዓመት ጽምብል ናጽነት ተጻብኦታት ንህዝቢ ኤርትራ መሊሱ ከም ዘሐየሎ ኣብ ዝተነጸረሉ እዋን ትበዓል ምህላዋ ፍሉይነት ከም ዘለዋ ገሊጾም። እቲ ጽምብል፣ ህጻናትን መንእሰያትን ኣብ ሃገራዊ መንነቶም ንዘለዎም ፍቕሪ ብዘንጸባርቕ ባህላውን ስነ ጥበባውን መሰናድኦታት ማዕሪጉ ነይሩ። ኣብ ማእከል ሞያዊ መሰልጠኒ ሰራሕተኛታት ባጽዕ ብዓውድታት ኤሌክትሮኒክስ፣ ኤሌክትሪሲቲን ትግባረ ኮምፒውተርን ዝሰልጠኑ ካብ ዝተፈላለያ ትካላት ዝተዋጽኡ 95 ሰራሕተኛታት ብ21 ግንቦት ተመሪቖም። ኣብቲ ስነ ስርዓት ርእሰ መምህርቲ ማእከል ኢንጂነር ኣረፋይነ በይን፣ እቲ ን6 ኣዋርሕ ዝተዋህበ ስልጠና 70 ሚእታዊት ብግብሪ ዝተሰነየ ምንባሩ ጠቒሱ፣ ናይ ፈለማ መመረቕታ ምስ ጽምብላት መበል 27 ዓመት ናጽነት ምክያዱ ድርብ በዓል ምዃኑ ብምግላጽ፣ ዝተሰግሩ መድረኻት ከም ናይ ፈለማ ተመክሮ መጠን ፈተንትን መሃርትን ከም ዝነበሩ ሓቢሩ። ኢንጂነር ኣረፋይነ ኣስዒቡ፣ ኣብ ቀዳማይ ዙርያ ስልጠና ንዝነበሮም ብልጫታትን ሕጽረታትን ድሕሪ ምግምጋም፣ ነቶም ብዝለዓለ ደረጃ ክዳለውሎም ዝጸንሑ ዓውድታት ጽርበት ዕንጸይትን ሓጺንን ብምውሳኽ፣ ኣብ ካልኣይ ዙርያ ዓውድታት ስልጠና ናብ ሓሙሽተ ንምብራኽ መደብ ከም ዘሎ ኣብሪሁ። ኣመሓዳሪ ዞባ ሰሜናዊ ቀይሕ ባሕሪ ብሪጋደር ጀነራል ተኽለ ልብሱ ኣብ ዘስምዖ ቃል፣ ሞያዊ ስልጠናታት ንዘላቕን ዘተኣማምንን ምዕባለ ደራኺ ስለ ዝኾነ፣ ኣብ ኩሉ ጽላታት ብዕቱብ ይስራሓሉ ከም ዘሎ ብምሕባር፣ ሰልጠንቲ ተኸፊትሎም ንዘሎ ዕድል ብግቡእ ክጥቀምሉ ዘኻኺሩ። ፕረዚደንት ስዊዘርላንዳዊ ናይ ምትሕግጋዝ ማሕበር ሱከ ዶክተር ቶኒ ሎኬር ድማ፣ ንድሕረ ባይታ ማሕበሩን ዘካይዶ ምድግጋፍን ብሓፈሻ፣ ንማእከል ሞያዊ መሰልጠኒ ሰራሕተኛታት ባጽዕ ከኣ ብፍላይ ኣመልኪቱ መብርሂ ሂቡ። ስዊዘርላንዳዊ ናይ ምትሕግጋዝ ማሕበር ሱከ ኣብ 1977 ኣብ ሳሕል ዝተመስረተ እዩ። እዚ ከምዚ ኢሉ እንከሎ፣ ጸሓፊ ህግደፍ ኣቶ ኣልኣሚን መሓመድ ስዒድ ኣብቲ እዋን ስልጠና ንሰልጠንትን መምህራንን ንታሪኻዊ ኣመጻጽኣ ማሕበር ሸቃሎ ኤርትራ ካብ ኣርባዓታት ክሳብ ግዜ ቃልስን ድሕሪ ናጽነትን ከምኡ እውን ተርኡን ኣበርክትኡን ኣመልኪቱ ሰፊሕ መብርሂ ሂቦም። ቀጺሉ ዝቐርብ ዜና ሃገራት ወጻኢ ንምክትታልኩም ደጊመ ብኽብሪ ይዕድም። ፕረዚደንት ትራምፕ ምስ ፕረዚደንት ሰሜን ኮርያ ከካይዶ ንዝተወጠነ ርክብ ሰሪዝዎ። ሻም ተወልደ ምሉእ ትሕዝትኡ ኣዳልይዎ ኣሎ፣ ይስዕብ። ፕረዚደንት ኣሜሪካ ዶናልድ ትራምፕ ምስ ሰሜን ኮርያዊ መዘንኡ ኪም ጆንግ ኡን ከካይዶ ወጢኑ ንዝጸንሐ ርክብ ከም ዝሰረዞ ትማሊ 24 ግንቦት ሓቢሩ። ፕረዚደንት ትራምፕ ኣብዚ ቅንያት እዚ ብመንግስቲ ሰሜን ኮርያ ክወጽእ ብዝቐነየ መግለጺታት ብሓፈሻ፣ ንምኽትሉ ማይክ ፔንስ ብዝዝልፍ ድማ ብፍላይ ከም እተቖጥዐ ብምሕባር እዩ ነቲ ዝመጽእ 12 ሰነ ኣብ ሲንጋፖር ክካየድ ተቖጺሩ ዝነበረ ዘተ ከም ዝሰረዞ ኣፍሊጡ። ኣሜሪካን ደቡብ ኮርያን ኣብ ዝሓለፈ ቀረባ መዓልታት ድሕሪ ዘካየድኦ ሓበራዊ ወተሃደራዊ ልምምድ፣ ፕረዚደንት ኪም ጆንግ ኡን ነቲ ዘተ ከቋርጾ ከም ዝኽእል ምጥንቃቑ ዝፍለጥ ኮይኑ፣ ፕረዚደንት ትራምፕ እውን እቲ ዘተ ኣብቲ ዝተቖጽረሉ ግዜ ክካየድ ከም ዘይክእል ብ22 ግንቦት ምእማቱ ጸብጻባት ይጠቕሱ። ፕረዚደንታት ሰሜን ኮርያን ኣሜሪካን ከካይድዎ ዝተወጠነ ታሪኻዊ ቀጥታዊ ርክብ፣ ብቐንዱ ምምሕዳር ዋሽንግተን ኣብ ዝወስዶ ስጉምታት ከም ዝምርኮስ መንግስቲ ሰሜን ኮርያ ብ24 ግንቦት ምግላጹ ይፍለጥ። መንግስቲ ሰሜን ኮርያ ድሕርቲ ፕረዚደንት ትራምፕ ዝወሰዶ በይናዊ ስጉምቲ ኣብ ዘውጽኦ መግለጺ፣ ምስ ምምሕዳር ዋሽንግተን ንዝካየድ ቀጥታዊ ርክብ ገና ቅሩብ ከም ዘሎ እዩ ኣነጺሩ። ምኽትል ሚኒስተር ጉዳያት ወጻኢ ሰሜን ኮርያ ብመገዲ ወግዓዊት መደበር ቴሌቪዥን ሃገራ ኣብ ዝሃበቶ ጋዜጣዊ መግለጺ፣ ምምሕዳር ዋሽንግተን ነቲ ርክብ ንምቁራጽ ዝወሰዶ ሃንደበታዊ ስጉምቲ ካብ ትጽቢት ወጻኢ ኣዝዩ ዘሕዝን ስጉምቲ ክትብል ገሊጻቶ። ምስራዝ ዘተ መራሕቲ ኣሜሪካን ሰሜን ኮርያን ሰላማዊ ፍታሕ ክርከቦ ተስፋ ተነቢሩሉ ንዝጸንሐ ቅልውላው ሓውሲ ደሴት ኮርያ ዘቕህም ምዃኑ ናይ ቀረባ ተዓዘብቲ ይሕብሩ። መንግስቲ ደቡብ ኮርያ ድሕርቲ ብፕረዚደንት ትራምፕ ዝተዋህበ ናይ ምስራዝ መግለጺ፣ ህጹጽ ኣኼባ ላዕለዎት ሰብ መዚ ብምጽዋዕ ክስዕብ ንዝኽእል እንተታት ምድላዋት ክገብር ከም ዝጀመረ ተሓቢሩ ኣሎ። እዚ ከምዚ ኢሉ እንከሎ፣ ሰሜን ኮርያ ንዝነበራ ናይ ኒውክለሳዊ ቦምባ መፈተኒ ማእከል ብ24 ግንቦት ኣብ ቅድሚ ኣህጉራውያን ተዓዘብትን ጋዜጠኛታትን ኣዕንያቶ። ኣብቲ ዝተኻየደ ናይ ምዕናው መስርሕ፣ ዝኾነ ንስነ ህይወታዊ ኣቃውማ እቲ ከባቢ ዝሃሲ ላሕኩ ይኹን ምብታን ኒውክለሳዊ ትርፍራፍ ከም ዘየለ መንግስቲ ሰሜን ኮርያ ኣነጺሩ ኣሎ። እቲ ናይ መፈተኒ ማእከል ኣብ ከባቢኡ ዝርከብ ናይ ምርምር ማእከላትን ካልእ ትሕተ ቅርጽን ምሉእ ብምሉእ ምስ ተኣልየ ክዕጾ ምዃኑ እዩ መንግስቲ ሰሜን ኮርያ ሓቢሩ ዘሎ። መንግስቲ ሰሜን ኮርያ ከም መርኣያ ናይቲ ሓውሲ ደሴት ኮርያ ካብ ህላወ ኒውክለሳዊ ኣጽዋር ነጻ ንምግባር ዘለዎ ድልየት ነቲ ናይ ፈተነ ማእከል ከም ዘዕነዎ ኣብ ዝሓለፈ ወርሒ ሚያዝያ መብጽዓ ምእታዉ ይዝከር። ነቲ ናይ ምዕናው መስርሕ ኣብ ሩስያ፣ ቻይና፣ ኣሜሪካን ብሪጣንያን ናይ ዝመደበረን ማዕከናት ዜና ጋዜጠኛታት ከም ዝተዓዘብዎ ተፈሊጡ ኣሎ። ዝኸበርኩም ተዓዘብቲ፣ ነዚ ቀትሪ ዝተዳለወ ዜናዊ መሰናድኦ ኣብዚ ተዛዚሙ ኣሎ። ንዝተረፉ መደባት ኤሪ ቲቪ ብሩኽ መዓልቲ። ሰላም፣ ከመይ ጸኒሕኩም ክቡራት ተዓዘብቲ? ዕለታዊ ዜና ስፖርት እንሆ። ሃገራዊ ውድድር ኩዕሶ እግሪ ናይ ትሕቲ 20 ዓመት ዝተሳተፈት ሕርይቲ ጋንታ ዞባ ሰሜናዊ ቀይሕ ባሕሪ መተባብዒ ተገይሩላ። ኣብ ውድድር ኩዕሶ እግሪ ትሕቲ 20 ዓመት ዝተሳተፉ ተጻወትቲ ሕርይቲ ጋንታ ዞባ ሰሜናዊ ቀይሕ ባሕሪ፣ ኣመሓዳሪ ዞባ ሰሜናዊ ቀይሕ ባሕሪ ብሪጋደር ጀነራል ተኽለ ልብሱ፣ ዋና ዳይሬክተር ክፍሊ ባህልን ስፖርትን ወይዘሮ ዘይነብ ዑመር፣ ኣመሓዳሪ ከተማ ባጽዕ ኣቶ ሃይለ ኣስፍሃ፣ ከምኡውን ሓላፊ ኮሚሽን ስፖርት ዞባ ሰሜናዊ ቀይሕ ባሕሪ ኣቶ ሕሳቡ ገብረስላሰ ተጻወትቲ ናብ ዝተረኽብሉ ፋይናንሳዊ ደገፍ ተገይሩሎም። ብ20 ግንቦት ኣብ ዝተኻየደ ስነ ስርዓት ኣመሓዳሪ ዞባ ሰሜናዊ ቀይሕ ባሕሪ ብሪጋደር ጀነራል ተኽለ ልብሱ ኣብ ዘስምዖ ቃል፣ ብደረጃ ሃገር ኣብ ዝተኻየደ ውድድር ንዞቦም ወኪሎም ዘርኣይዎ ጸወታ ብምንኣድ ኣብ ኩሉ መዳያዊ ስፖርታዊ ንጥፈታት ብሓፈሻ ኩዕሶ እግሪ ድማ ብፍላይ ዝሰላሰል ዕማም ብዝሓየለ ንምክያድ ብዕቱብ ተታሒዙ ክስርሓሉ ምዃኑ ብምግላጽ፣ ዝበለጸ ውጽኢት ብምምጻእ ስሞምን ስም ዞቦኦምን ካብኡ ሓሊፎም እውን ስም ሃገሮም ንኽጽውዑ ሓያል ጻዕሪ ከካይዱ ብምዝኻር፣ ኣብ ኩሉ ንጥፈታቶም ምምሕዳር ዞባ ሰሜናዊ ቀይሕ ባሕሪ ኣብ ጎድኖም ከም ዘሎ ኣረጋጊጹሎም። እቲ ዝተዋህበ ናይ መተባብዒ ንወከፍ ተጻዋታይ 1000 ናቕፋ እዩ። ኣብ ንኡስ ዞባ ሰገነይቲ ብምኽንያት በዓል ናጽነት ስፖርታዊ ውድድራት ተኻይዱ። ኣብቲ ካብ ዕለት 13 ግንቦት ጀሚሩ ክካየድ ዝቐነየ ውድድራት ንብሽክለታን ኩዕሶ እግርን እዩ የንጊዱ። ኣብ ቅድም ብሽክለታ ክሊ ዕድመ 10ን 12 ቀዳማይ ነቢ ጂሞኒ፣ ካልኣይ ኣቤል ኣንገሶ፣ ሳልሳይ ሜሮን ስምኦን። ኣብ ክሊ ዕድመ 12ን 14 ቀዳማይ መርሃዊ ኣማኑኤል፣ ካልኣይ ኣቤል ኣምባሳጀር፣ ሳልሳይ ከኣ ናትናኤል ቢንያም። ኣብ ክሊ ዕድመ 14ን 16 ቀዳማይ ሮቤል ካሕሳይ፣ ካልኣይ ናሆም ሚካኤል፣ ሳልሳይ ኤርምያስ ፍስሃየ ብምዃን ተዓዊቶም። ኣብ ኩዕሶ እግሪ ደቂ ተባዕትዮ ከኣ ማይ ፊት ምስ ማይ ሰገን እያ ንፍጻመ ቀሪባ። ማይ ፊት ከኣ ቅድሚ ዕረፍቲ መገዲ ፍጹም ቅላዕ ካብ ኣማን ፍትው ዝረኸበታ እንኮ ሸቶ 1-0 ተዓዊታ። ኣብ ናይ ደቂ ኣንስትዮ ፍቕርን ዓወትን እየን ንፍጻመ ተጻዊተን። ፍቕሪ ኣብ ቅድሚ ዕረፍቲ ፍጹም ቅላዕ ረኺባ፣ መራዊት ሃብተማርያም ሸቶ ሰሪሓታ። ዕረፍቲ ቅድሚ ምእካሉ ሜሪ ጣዕመ ንጋንታ ክልተ ሸቶታት ወሲኻ፣ በዚ ከኣ ፍቕሪ 3-0 ተዓዊታ። ኤምሪ ኡናይ ኣሰልጣኒ እንግሊዛዊት ክለብ ኣርሰናል ኮይኑ ተመዚዙ። ወዲ 46 ዓመትን ናይ ቅድም ኣሰልጣኒ ክለባት ሴቪያን PSGን ኤምሪ ንቦታ ናይቲ ን22 ዓመታት ንኣርሰናል ዝመርሐ ኣርሰን ቨንገር ተኪኡ እዩ ዘሎ። ንሱ ኣብ ዘካየዶ ጋዜጣዊ መግለጺ ንኣርሰን ቨንገር እዩ ከመስግን ተሰሚዑ። ቨንገር ኣብ ጸወታ ኩዕሶ እግሪ ካብ ዘተኣታተዎ ፍልስፍናታት ብዙሕ ከም ዝተምሃረ ብምግላጽ ከኣ ንመጻኢ ንኣርሰናል ናብ ዝበረኸ ደረጃን ውጽኢትን ንክመርሓ ክሰርሕ ምዃኑ ገሊጹ ኣሎ። ኣሰልጣኒ ቶተንሃም ማውሪሲዮ ፖቸቲኖ ምስታ ክለብ ክሳዕ 2023 ዘጽንሖ ውዕል ከቲሙ። እዚ ኣርጀንቲናዊ ኣብዚ ክረምቲ ናብ ስጳኛዊት ክለብ ሪያል ማድሪድ ክሰጋገር እዩ ክበሃል ቀንዩ። እንተኾነ እዚ ኣሰልጣኒ ነዚ ክናፈስ ዝቐነየ ወረታት መዕለቢ ገይሩሉ ኣሎ። ንስጳኞልን ሳውዝሃምፕተንን ዝዓለመ ፖቸቲኖ ንቶተንሃም ኣብ 2014 ዓመተ ምህረት ምስ ብሉጻት ኣርባዕተ ክለባት ኮይና ክዛዘም መሪሕ ተራ ተጻዊቱ እዩ። ብድሕሪኡ እዛ ክለብ ኣብ ዝሰዓባ ሰለስተ ዓመታት ኣብ ሻምፒዮንስ ሊግ ህላውነታ ከተረጋግጽ እውን ኣኽኢልዋ እዩ። ድሕሪ ምፍጻም ውዕል ፖቸቲኖ ኣብ ዘካየዶ ጋዜጣዊ መግለጺ ምስዛ ክለብ ንውሕ ዝበለ ግዜ ንኽትጸንሕ ምፍራመይ ሕጉስ እየ ክብል ተዛሪቡ ኣሎ። ክቡራት ተዓዘብቲ፣ ዕለታዊ ዜና ስፖርት ኣብዚ ይፍጸም። ሰላም።